ሰላም ኣብ ኩሉ ኩርና ዓለም ትነብሩ ናይ ዩቲዩብ ተኸታተልቲ ከመይ ትኾኑ ሓያልን ጠንካራን ንኸይንኸውን ዝኽልክሉና ነገራት ሒዘልኩም መፅእ ዘለኹ እዚ ማለት ገለ ካብቶም ንሓይልናን ንጥንካሬናን ጽልዋ ዝኾኑ ነገራት ዘቕርበልኩም ስለዚ ኣገዳሲ ዝኾነት ኣርእስትያ ስጋዕ መጨረሻ ንኽትከታተሉ ብኽብሪ ይዕድም ቀዳማይ በአሉታዊ አተሐሳስባ ዘለዎም ሰባት ክንክበብ ከለና ሓያላትን ጠንካራ ሰባት ንኸይንኸውን ይኽልክሉና ማለት እዩ። እዚ ማለት እንታይ ማለት እዩ? ዝኾነ ነገር ክንፍትን ከለና ኣይትኽእልን ኢኻ፣ ኣይትግበሮ፣ ኣይከውንን እዩ፣ ክትጋገ ኢኻ፣ ክትከስር ኢኻ ዝብሉና ዓይነት ሰባት እንድሕር ኣለዉ ማለት ሓይልና ንኸይንጥቀመሉ ይገብሩና። እቲ ዘረብኦም ንኽንዕንቀፍ ይገብረና ንኽንፈርሕ ይገብረና ሓቆም እዮም ክጋገኮ ይኽእል ኢልና ንኽንሓስብ ይገብሩና። ሓያላት እንድሕር ዘይኮይንና ከዓ ዕዉታት ክንከውን ኣይንኽእልን ኢና። ኣብዚኣ ሓንቲ ምሳሌ ክበኩም ክልተ ቆልዑት ኣብ ማዕረ ዕድመ ዘለዉ ቆልዑት ማለት እዮም ኣብ ዝተፈላለየ ቤተሰብ ዝዓበዩ። እቲ ሓደ ኣብ ዘበራታትዕ ቤተሰብ ኣብ ትኽእል ኢኻ ኣብ ክኸውን ይኽእል እዩ ፈትን ዝወደይ ኣብ ዝበሃል ቤተሰብ ክዓቢ ከሎ እቲ ሓደ ከዓ እዚኣ ከይትትንክፋ ክትባላሾ እያ ንምንታይ ጌርካዮ እንዳተባሃለ ዝውቀስ ቆልዓ እንድሕር ኣሎ። ሕጂ እዞም ክልተ ቆልዑት ክነወዳድሮም ከለና ኣይና ኢናይ ተሓሳስባ ሓይሊ ክህልዎ ዝኽእል ጎበዝ ክኸውን ዝኽእል እቲ እንዳተበረታትዐ ዝዓበየ ብኣወንታዊ ኣተሓሳስባ ፈትን ተተጋገኸዋላ ፈቲንካ ኢኻ ተጋጊኻ ጎበዝ እንዳተባሃለ ዝዓበየ ብኣወንታዊ ኣተሓሳስባ ዘለዎም ቤተሰብ ዝዓበየ ቆልዓ ዝበለፀ ሓያልን ጠንካራን ዝኸውን ማለት እዩ። ስለዚ ኣወንታዊ ኣተሓሳስባ ንዕቤትና ንሓይልና ንጥንካሬና ወሳኒ እዩ። ኣሉታዊ ኣተሓሳስባ ኣብ ዘለዎም ሰባት እንድሕር ንኽበብ ኮይና እንድሕር ዓቢና ዙርያና ብኸምኡ ዝተኸበበ እንድሕር ኮይኑ ግን ሓያላትን ጠንካራታትን ክንከውን ኣይንኽእልን። ኣብ ሓይልና ጽልዋ ይፍጠር ማለት እዩ። ወይ ከዓ ጽብቕቲ ምሳሌ ካልእ ምሳሌ ክውስኸልኩም ናይ ቶማስ ኤዲሰን ታሪኽ ብጣዕሚ መሃሪት ዝኾነት ታሪኽ እያ። ቶማስ ኤዲሰን ከም ዝፍለጥ ኣብ ዓለምና ብዙሕ ነገር ዝመሃዘ ሰብ እዩ። ካብ ሉቺ ጀሚሩ ብዙሓት ምስ ኤሌክትሪክ ዝተተሓዘ ነገር ዝመሃዘ ሰብ እዩ። ግን መጀመርያ ካብ ኣተዓባቢኡ ክንላዓል ከለና ቶማስ ኤዲሰን ካብ ቤት ትምህርቲ ዝተባረረ ገና ብቆልዕነቱ ኣብዚ ትምህርቲ ክትመሃር የብልካን ተባሂሉ ኣብ ገዛ ንኽውዕል ዝተገበረ ቆልዓ እዩ። ዝኾነ ደብዳቤ ተጻሒፉ ካብ ቤት ትምህርቲ ማለት እዩ። እዚ ደብዳቤ እዚ ንዴኻ ሃባ ዝብል ነገር ይንገሮ። እቲ ደብዳቤ ሒዙ ነዲኡ ይህባ። እቲ ደብዳቤ እንታይ ዝብል ነይሩ? እቲ ቆልዓ ኣየንብቦን ቶማስ ኤዲሰን ኣየንብቦን ግን ነዲኡ ሂብዋ። ኣዲኻ ከተንብቦ ከላ ወድኺ ኣእምርኡ ሽግር ኣለዎ ስለዚ ምስ ንሃና ተመሃሮ ክመሃር ኣይክእልን እዩ ኣብ ገዛ ባዕልኺ ተንከባኸብዩ ዝብል ነገር እዩ ነይሩ። ኣዲኡ ግን ንቶማስ ኤዲሰን ኣይነገረቶን። ኣወንታዊ ኣተሓሳስባ ዝነበራ ኣዲያ ጎበዝ ባዕለይ ክዕቤካ ይበቃ እዚ ደብዳቤ ሕማቕ ነገር ኣይኮነን ኢላቶ ባዕላ ተንከባኺባ እንዳበረታትዐት ድሓር ናብ ዝፀበቐ ደረጃ ንኽበፅሕ ጌራቶ። ስለዚ ሓይልና ንኽጠፍእ ሓይልና ንኸይንጥቀመሉ ካብ ዝገብረና ነገር ሓደ ኣወንታዊ ኣተሓሳስባ ዘለዎም ሰባት ኣብ ዙርያና እንድሕር ኣለዉ ንሕና ከዓኒ ነቲ ዘረብኦም ፈሪሕና ሓይልና ከይተጠቀምናሉ ንኽበርስ ከይተጠቀምናሉ ንኽንመውት ይገብሩና። እዚ እቲ ቀዳማይ ዋና ምኽንያት እዩ ማለት ቀንዲ ምኽንያት እዩ። ካልእ ከዓ ሓይልና ንኸይንጥቀመሉ ጥንካሬና ንኸይንጥቀመሉ ካብ ዝገብረና ነገር ከዓ እንታይ እዩ? ኣብዚሕና ንውሽጥና ንነቅፍ ዓይነት ሰባት እንድሕር ኮይና ማለት ብቑዕ ኣይኮንኩን ንብል ዓይነት ሰባት እንድሕር ኮይና ሓይሊ ክበሃል ከሎ ኩሉ ነገር ሓይሊ እዩ። ኣብ ዝኾነ ነገር ተሳቲፍና ውፅኢት ነምፀአሉ ምክንያት ብቑዕ ሓይሊ ስለ ዘለና እዩ፣ ብቑዕ ጥንካሬ ስለ ዘለና እዩ። ንሕና ግን ኣብዚሕና ውሽጥና ንወቅስ እንድሕር ኮይና ክንጋገ ከለና ወይ ኮላይ ኣነ ብቑዕ ኣይኮንኩን ንብል ዓይነት ሰባት እንድሕር ኮይና ሓያላት ክንከውን ኣይንኽእልና። ከምኡ ዓይነት ልምዲ እንድሕር ኣለና ሓይልና ኣብ ክንዲ ካብ ጌጋና ተማሂርና ናብ ካልእ ነገር ንሰጋገር ኣብ ምንቃፍ ውሽጥና ኣብ ምንቃፍ ንምንታይ ገይረዮ ንምንታይ ግን ከምዚ ገይረ ኣነ ዘይራብሕ ሰበ ዓይነት ንብል እንድሕር ኮይና
እዝውን ሓያላት ንኸይንኸውን ጠንካራታት ንኸይንኸውን ብዙሕ ነገር ንኸይንፍትን ዕውታት ንኸይንኸውን ይገብረና ናይ ብዙሓት ዕውታት ሰባት ታሪክ እንድሕሪና ብዙሕ ዝተጋገዩ እዮም ማለት እንዳተጋገዩ ካልእ ነገር እንዳፈተኑ እንዳተጋገዩ ካልእ ከዓ ካብ ጌጎኦም እንዳተማሃሩ ዝጌጋግዚ ኣይደግሞኔ ካልእ ነገር ከዓ ክፍትን እንዳበሉ እዮም ዝኸዱ ናይ በዓል ቶማስ ኤዲሰን ሓንቲ ሉቺ ንኽሰርሕ ክንደይ ግዜ ተጋግዩ ልዕሊ 1000 ግዜ ተጋግዩ ማለት እዩ ወይ ኮላይ ናይ አሊባባ ካምፓኒ ወናኒ ታሪኹ እንድሕር አንቢብናዮ ካብ ብዙሕ ነገራት ኣይትኽእልን ኢኻ ተባሂሉ ዝተባረረ ሰብ ማለት እዩ ስለዚ ንሕና ኮላይ ከምዚ ውሽጥና ናይ ምንቃፍ ዓይነት ኩነታት እንድሕር ኣለና ብቑዕ ኣይኮንኩን እንድሕር ኢልና ንሓስብ ኮይና እንተኣሽሙ ሓያላት ክንከውን ኣይንኽእልን ኢና ጠንካራታት ክንከውን ኣይንኽእልን ኢና ማለት እዩ ካልእ ከዓ ሓያላት ንኸይንኸውን ጠንካራ ንኸይንኸውን ካብ ዝገብረና ነገር እንታይ እዩ ሓጎስና ካብ ደገ ክንደሊ ከለና ዕውታት ክንከውን እንድሕር ደሊና ናይ ሓጎስና ምንጪ ካብ ውሽጥና ክንደልዮ ክንክእል ኣለና ባዕልና ነብስና ናይ ምሕጓስ ልምዲ ክህልወና ክኽእል ኣለዎ ሰባት ክሕጉሱና እንድሕር ንፅቢ ኮይና ግን ዕውታት ክንከውን ኣይንኽእልና ሓያላት ክንከውን ኣይንኽእልና ማለት እዩ ኣብዚኣ ሓንቲ ናይ ሓይሊ ሚስጥር ወይ ኮላይ ናይ ሳክሰስ ሚስጥር ናይ ዓወት ሚስጥር ክነግረኩም ማለት ብዙሓት ጸሓፍቲ ዝጸሓፍዋ ነገር እያ ብዙሓት ጸሓፍቲ ዝብልዋ ነገር እያ the key to success is happiness ያትብል ማለት ናይ ዓወት ናይ ሓይሊ ምንጪ ሓጎስ እዩ ሕጉስ ሰብ ዕውት እዩ ሕጉስ ሰብ ኣብ ብዙሕ መዳይ ዕውት ይዝኸውን ኣብ ብዙሕ መዳይ ክንብል ከለና ኣብ ስርሑ ዕውት ይኸውን ኣብ ሓዳሩ ዕውት ይኸውን ሕጉስ እንድሕር ኮይኑ ማለት እዩ ኣብ መንፈሳዊ ህይወቱ ዕውት ይኸውን ካልእ ከዓ ሓያላትን ጠንካራታትን ንኸይንኸውን ዝገብረና ነገር እንታይ እዩ ኣብ ዘይንደልዮ ነገር ክንዋፈር ከለና ኣብ ዘይንደልዮ ነገር ክንውዕል ከለና እዚ ማለት እንታይ እዩ ሓደ ግዜ ተገዲድና ዘይንደልዮ ነገር ክንገብር ከለና ዕጢጥ ኢናበልና ኢና ንገብሮ ሓይልና ስኢልና ኢና ነባኽን ሓይልና ውፅኢት ንምምፃእ ዘይኮነስ ስኢልካ ምምልላስ ይኸውን ማለት እዩ ስኢልካ ንውፅኢት ምምፃእ ዘይኮነስ ስኢልካ ምንባር ይኸውን ማለት እዩ ዘይንደልዮ ሰብ ክንምርዖ ከለና ዘይንደልዮ ስራሕ ክንሰርሕ ከለና ውፅኢት ክመፅእ ኣይኽእልን እዩ ምክንያቱ ሓይልና ሙሉእ ሓይልና ብፅቡቕ ስምዒት ኣይኮናን ኣብቲ ነገር ነውዕሎ ዘለና ዕጢጥ ኢናበልና ኢና ነውዕሎ ዘለና ብከምዚ ምክንያት ከዓ ሓይልና ይባኽን እምበር ውፅኢት ከምፅእ ኣይክእልን እዩ ጠንካራ ክንከውን ኣይንኽእልን ኢና ምክንያቱ እንደልዮ ነገር ኣይኮና ንገብር ዘለና እንታሽሙ ዝበሃል ነገር ኣሎ ሓደ ነገር ንኽሳኻዕ 80% ድሌት እንድሕር ኣሎ ናይ ምስኻዕ ፕሮባቢሊቲኡ ላዕሊ ዝኸውን ይበሃል 80% ይኸውን ማለት እዩ ሓደ ነገር ንኽሳኻዕ ድሌት እንድሕር ኣለና ኣብቲ ንገብሮ ዘለና ነገር ድሌት እንድሕር ኣለና ናይ ምስኻዕ ደረጃኡ 80% ይኸውን ድሌት ጥራሕ ስለ ዘሎ ማለት እዩ ንምንታይ ብዙሕ ሓይልና ኣብቲ ንደልዮ ነገር ስለ ነውዕል ዘለና ማለት እዩ ኣብ ዘይንደልዮ ነገር እንድሕር ንዋፈር ኮይና ግን ሓይልና ይጠፍእ ሓይልና ይባኽን እዩ ዝበሃል ሓይልና ይባኽን እዩ ዘሎ ዳ እምበር ናብ ፅቡቕ ኣይኮናን ንቕይሮ ዘለና ጥንካረና ይጠፍእ ማለት እዩ ስለዚ ካልእ ከዓ ሓያልን ጠንካራን ንኸይንኸውን ካብ ዝኽልክሉና ነገራት እንታይ እዩ ንሕብረተሰብ ድሌት ጥራሕ ንነብር እንድሕር ኮይና ማለት ናይ ሕብረተሰብ ድሌት ንኽነማልእ ውሽጥና እንድሕር ንዕፍኖ ኮይና ከይብሉን እናበልና ሕብረተሰበይ ኣይፈቕደለይን እናበልና እንድሕር ውሽጥና ንዕፍኖ ኮይና ሓያላትን ጠንካራታትን ክንከውን ኣይንኽእልና ማለት ኩሉ ነገር ኢነርጂ ይደሊ እዩ ኩሉ ነገር ንኽሳኻዕ ሓይሊ ይደሊ እዩ እንድሕር ንሕና ግን ናይ ሕብረተሰብና ድሌት ናይ ቤተሰብና ድሌት ንኽነማልእ ኢልና ንነብር እንድሕር ኮይና ውሽጥና ይዕፈን ውሽጥና እንድሕር ዓፊናዮ ከዓ ንደልዮ ውፅኢት ክነምፅእ ኣይንኽእልን ኢና ማለት እዩ ስለዚ ናይ ሕብረተሰብ ድሌት ናይ ቤተሰብ ድሌት ወይ ኮላይ ካልኦት ዓይነት ድሌታት ንኽነማልእ ኢልና ውሽጥና ክንዕፍኖ ንኽእል ኢና ማለት እዩ ውሽጥና ክዕፈን ይኽእል እዩ ምክንያቱ ንነብረሉ ዘለና ምክንያት ንባዕልና ዘይኮነስ ንሕብረተሰብ ስለ ዝኸውን ማለት እዩ ኣብዚ ሓንቲ ምሳሌ ክበኩም ውሽጥኻ ምዕፋን ክበሃል ከሎ ማለት እዩ ውሽጥኻ ምዕፋን ማዕረ ክንደይ ሓይልኻ ጉልበትካ ከም ዘጥፍኦ ኢነርጂኻ ንኸይትጥቀመሉ ከም ዝገብር ኢነርጂኻ ንኽበርስ
ከይተጠቀምካሉ ንኽትመውት ማዕረኽ እንዴ ከም ዝገብር ኣብዚኣ ሓንቲ ምሳሌ ላ ዘንበብኳ ማለት እዩ እንታይ ሓደ ሓርማዝ ብጣዕሚ ዓብ ሓርማዝ ማለት እዩ ሓደ ሰብኣይ ብንእሽተይ ገመድ ሒዝዎ ብዙሓት ሰባት ይርእይዎ ብተደጋጋሚ ይርእይዎ ነቲ ሰብኣይ ማለት እዩ ሽዑ ገሪምዎም ከመይ እዚ ዝኣክል ሓርማዝ በዛ ንእሽተይ ገመድ ከይሸገረካ ከመይ ጌርካ ክትሕዞ ኽኢልካ ከመይ ጌርካ ክንዲዚ ዝኣክል ዓብ ሓርማዝ ንዓኻ ክእዘዘካ ኽኢሉ ኢሎም ነቲ ሰብኣይ ይሓትዎ እቲ ሰብኣይ ከዓ እንታይ ኢሉ መሊሱሎም ገና ካብ ቁልዕነቱ ጀሚረ በዛ ገመድ እዚኣ ኣሲረዮ ስለዚ ብቁልዕነቱ ነታ ገመድ ክብጥሳ ከም ዘይክእል ንውሽጡ ኣእሚንዎ ስለዚ እቲ ሓርማዝ ውሽጡ ዓፊንዎ ማለት እዩ በቃ ኣነ ኣይክእልን እየ ኢሉ ውሽጡ ኣእሚንዎ ስለዚ ምስ ዓበየ እንታይ ኮይኑ በታ ንእሽተይ ገመድ ክሕተሓዝ ከሎ በቃ ተኣዚዙ ዝኸይድ ማለት እዩ ስለዚ ናይ ሕብረተሰብ ኣተሓሳስባ ንውሽጥና ከምዚ ገይሩ እዩ ዝዕፍኖ ሓይልና ንኸይንጥቀመሉ ሓይልና ተጠቂምና ጥንካሬና ተጠቂምና ክንበፅሖ ኣብ ዝግበአና ነገር ኣብ ክንዲ ንበፅሕ እንታይ ንኸውን ማለት እዩ ኸይብለኒ ዝሕብረተሰብ ወይ ሕብረተሰበይ ኣይፈቕደለይን እዩ ቤተሰበይ ከምዚ ነገር ኣይደልን እዮም ኣብ ሓዳር ሰብኣየይ ኣይደልን እዩ ሰበይተይ ኣይትደልን እያ ስርዓት ዘለዎ ዲሲፕሊን ዘለዎ ነገር ይኹን ዳኣ እምበር ሕብረተሰብ ብዝብለና ነገር ጥራሕ ንድሌታት ሕብረተሰብ ተገዚእና ንነብር እንድሕር ኮይና ሓይልና ጥንካሬና ንኸይንጥቀመሉ ንገብር ኣለና ማለት እዩ ካልእ ከዓ ኢነርጂና ንኸይንጥቀመሉ ፅልዋ ካብ ዝኾነና ነገር እንታይ እዩ ትኩረትና ኣብ ካልኦት ሰባት ክንገብር ከለና ማለት ብዛዕባ ናይ ካልኦት ሰባት ሂወት እንዳነቐፍና ክንውዕል ከለና ወይ ኮለ ኣብዚሕና ብዛዕባ ካልኦት ሰባት ክንዛተ ከለና ብዛዕባና ብዙሕ ክንዛተየሉ ዝግባእ ነገር እንዳሃለወ እንዳኣከለኮ ከም ዝኾይኖም እንዳኣከለኮ ወዲቆም ዝኾነ ዓይነት ዘይግባኣና ነገር ንዓና ክነትኩረሉ ዘይግባኣና ነገር ናይ ዘረባና ኣርእስቲ ክንገብሮ ከለና ማለት እዩ ክንዛተየሎም ዝግባእ ብዛዕባ ናይ ባዕልና ሂወት እንዳሃለወ ካልኦት ሰባት ኣርእስትና ክንገብር ከለና በዚ ምክንያት እውን ሓይልና ጉልበትና ክባኽን ይኽእል እዩ ኢነርጂና ኣብ ዘይግብኦ ነገር ክነውዕሎ ንኽእል ኢና ማለት ናይ ሎም መዓንቲ መደበይ እዚ ይመስል ነይሩ ኣብ ቀጻላይ ብኻልእ መደብ ክንረኸብ ኢና ነዚ ዘቕረብኩልኩም ነገር እንድሕር ፈቲኹሞ ቪድዮ ላይክ ብምግባር ስምዒትኩም ግለጽለይ ካልኦት ሰባት ንኽከታተልዎ ከዓ ሼር ግበሩ ሓደሽ ዝኾንኩም ናይ መደበይ ተኸታተልቲ ከዓ ሰብስክራይብ ንኽትገብሩ ክብሪ ዕድም ኣብ ቀጻላይ ብኻልእ ቪድዮ ክንረኸብ ኢና ስጋብ ሽዑ ሰላምኩም